خبري مسخ غري علو خبري مسخ غري علو خبري سلام تخطاتلتنا إذا channel كما يتخونوا تبوكت كونونا وتر تميتنا بحقنانيو دومون كم وترو أقداسن وانا وانتهستو تاتزنا لكم متينا لنا سام موداتنا إذا مدى مسانا كتصنحوا بخبرنا عندمكم لايك جيركم تو نتا لايك باتن هرموا مسانا كتصنحوا دما بخبرنا عندمكم أقداس زيناتات كم دما أمونغو دما مسحاق زيناتات ونكن سمعكم فتنينا مغنيات كل تيب حدا كتفلا ليا زي تخلوا لدرجات بزحي سلازلو Let's go US of conducting a reckless military adventure endangering talks as US naval forces attack 2 more Iranian tankers in the Strait of Hormuz. The US says the deal is close, but Iran isn't so sure. Here's everything you need to know about the past 24 hours. We're expecting a response from them today at some point. We have not received that yet as in the last hour, but perhaps that will come. We are 10 weeks into the war and 1 month into a ceasefire under serious pressure. US forces have fired at 2 more Iranian oil tankers for violating their blockade on Iranian ports. Central Command posted a video of the attack on the Sea Star and Sibda vessels. A third tanker, the Hasna, was hit on. انتايوم زبل زلو بحصر زبله بل سبعان حدا معالتي كوينات رقيس الله بزلو دونالد ترامب يخون ناتو تيم زخون نجر زجبت نجر كم زي بلوم الرقاقيس أمر له ولا حنت نجر يلن there's no negotiation ولا حنتي بكوينات يلي ولا بزرب مفتعي يلن بكاسة I mean دحان زي الجزيرة نافور هوز قبرو وزلو ونديو نافوكس نخيد دحان كي تردوم زوز وزلو حكي They're giving a letter supposedly tonight, so we'll see how that goes. You think they're slow rolling it? You think they're intentionally slow rolling the process? Mr. President. We'll find out soon enough. You'll find out soon enough, says President Trump, telling reporters he expected a response from Iran last night on a proposed peace deal to end the war and, of course, that regime's nuclear program. It comes after U.S. forces say they launched defensive strikes against Iran after their ships were attacked in the Strait of Hormuz. So, can we expect an update soon? We're going to bring in retired Army. Trump says Washington is expecting an answer from Tehran on its latest proposals to end more than 2 months of fighting. Trump told reporters outside the White House that he expected an answer by كل هذا ميديا تريواد اللون تاعتول دالا دونالد ترامب أبتسبيت كم زلو حموسيكم أتصنير وتملسي سنبت يزقبرو زلو غز فيديو طبعا زحلة في فيديوناتي شرت بلسنا مندر فيها إلى نيرت صحيفكم لنا أبا حيليه شر تليفون كتصبخ لا بتمسات تزقبرتات أم تدرفي أبا حيليه is my favorite already دفتوى سنة بنيان ديام كمي خنديا وارح دما قات أمي أب سويس مسيا خلا ولو كباكا لا ترخبنا نقم تليفون ترخيبنا سلزعلنا عباينات كسراح دقا في تي سلزبالت ندما دسيلون مالتي سلازي تادرفي I think كفغري ناب دونالد ترامب تغير على شر تبل تليفون كتصبق النيو دونالد ترامب دما تصبق نقرو نورمال اب كمزا عينت نيغوسيشنز تتصبق كمزا لخاي تزاربني خا زي تقدس كم زخون كيخا أكت تقبر زلك تدوي لهم تصبغ تلاقيهم كبعلم فلت قال يا تقول لك دونالد ترامب كن نصبر لنا إيران كنت يقول له اسكي نحن ولا حنتي مالت زهوخ مخنيات يقولنا أنت قد دايكا قصيرنا نروي لنا لعلو خلو قل أمريكا بخينات قصقصنا سلزلا نتمل سن قبر له مخنيات ون زدفاف عنا مخنيات ون يلن يمزول زلو سلزي أغلى بحد بيج يلون بحد قص يلون ساتو دونالد ترامب I don't know for whatever reason من تايك ساعة كندزي كابيرا ملسوس بزلو مجمرة دونالد ترامب كات نورمال سبا يكون نمبر قال سب قصيركا انت ليه مسياتك هذا ساعة تدنقيا maybe 10 دقائق تدنقيا قالت أجمع قاتي موارلو 10 دقائق نو تشجرات خون فرق ساعات maybe قالوا خينات خون هذا ساعة فرق مع التقنيت بنيغا كيت كده هاي غاتقبر وي تليفوني خاتدور انت حر زي غيرات القادمة تمتي اعلام مالتي I mean it's clear so دونالد ترامب قالز نغرو سبا يلندي مالت كمصو خايده ليون زبلو سبسين اللي مالتي it's clear ابتناتو ميديا خصمعكم مردا سلازابيو سبز نغرو سلاسانه امبر يصوتل كيم زلو خبل جميرو مالو يصوتل ግን يكون زلو ايراناويان تايدا
ኣገዳሲ መልእኽቲ እዮም ዘመሓላልፉሉ ዘለዉ An Iranian foreign ministry spokesperson said Tehran was not paying attention to deadlines. The proposal would formally end the war before holding እንታይ ስኬሎ ኢሎም ኢራን ኣቲ ቆፀራታት ወላ እቲ ዴድላይን ከምዚ ብከምዚ መዓልቲ መልሲ መፅኣና ገለ ዝብል ዘሎ ንሕና ንከታተሎ የለና ካልእ ስራሕ ኣለና ንሕና ወይ ኣታት ወርደሲ እንታይና ክንብል talks on more contentious issues, including Iran's nuclear program. Recent days have seen the biggest flare-ups in fighting in and around the Strait of Hormuz since a ceasefire began a month ago. ናይ ብሓቂ ዘገርም ኩነታት እንዲና ንርኢ ዘለና ግን እቲ ፊድባክ ብኩሉ መንገዲ ድመፁ ዘሎ for example ኣሜሪካውያን they already know ኣብዚ ስምዕዎም ሕጂ Communications Director Joe Puccino. Joe, welcome to the show. Really great news to hear that the president believes we may finally see a peace negotiation, some sort of settlement here between Iran and our country. Do you have an idea of why we haven't heard it yet at 7:30 a.m. or is that pretty normal? We'll get something maybe a little later in the morning. No, I anticipate we'll get something back today, probably later in the morning, maybe mid-afternoon our time here in the U.S. But, Iran is going to try to delay this as long as they can. And anything they come back with is going to be part of a delay tactic. So, negotiations with Iran are notoriously very difficult. This is always a challenge to go back and forth with Iran. There's a lot of additional challenges and complexities right now because you're dealing with a fragmented leadership between the parliament. كيف تخيل بكسعو خاص دلو انتاي دول دلو انتاي دا تقوصرات ملس دونغيو مالت مالي كمت نيرو انتايو دونغيو دخ متخل خون غلغل انديم دولو دلو ني بحقي د ساعات زخونو وزلو السخان انتاي بلا مالت اكسبرت مالتيو هو مالت دونغيو ميبي صباح حبيلو يمص يخونيو ايراناويان قلطيفو ملسي سدونيم حركه كردانا زلو ابت كوينات حسينيم سلازغونا اتي انترنت ناتوم يكون ديجيتال بلاتفورمز ناتوم تحساسي سلازلو ابلعليون ثم راحتون حتدوم ركب كهيلوم يخليو فحفحتي وميزلو واي تا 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 هاجر دو دي كند زكت حسيت نبريا بزخونه كم تريو زلهم عند دونالد ترامب توم بيزنا تنديم زيم زارب زلو مغنيات يوم زدلو زلو قال ملسن تترخبه تباهيلو مالتيو جن يلن حنت تربالا توم بدهريت اقراميت بعلنا فترنا يتسقمينا قبل جميرو مالو The IRGC and the mullah. We're not sure who the parliament is communicating with. We're not sure which of the mullahs are alive. And the Ayatollah is underground and he's only communicating through passing notes. So look, there's a lot of complexity here trying to get this done. Well, and Joe, that complexity, it appears that you have basically እንታይ ዝብል ዘሎ እጂቶም መራሕቲ ገሊዮም ኣብ ጎዳ ጉድን ገለም ኮይኖም ስለ ዝገብሩ ዘለዉ ቅልጥፍ ዝበለ መልሲ ንኽትረክብ ኣዝዩ ከቢድ ይብላ ኣሎ ኣብታ ሓይሊ ባሕሪ ግን ንሽተይ ብግስ ክትብሉ ከለኹም ቤላ ገይሮም ክፀፍዕኹም ግን ውህደት ነይርዎም እዩ ግዜ ይወሰደሎም ቴሌፎን ንምድዋል ሓበሬታ ካብቲ ናብቲ ንክኸይድ let me show you one thing I mean ሓሶት ናቶም ኣባ ከለና ኢና ክንፍንጅራ ዘለና The Strait of Hormuz. Not only is it a choke point for the world economy, it is also showing to the entire world the limits of U.S. military power. Now, the U.S. is not powerless either. In April, Trump pulled the UNO reverse card and imposed his own naval blockade on Iran's blockade. Are you keeping up? Nobody's going to challenge the blockade. بلاقت يوم غيرهم من دونالد ترامب تايم زول زلو نت بلوكيد توسخ بلوكيد يقبرلو لا يبلو ስለዚህ ዳርጋ it's just it's funny سمعوهم تراي مصاوتهم غيرهم زلو He's going to challenge the blockade. But despite all the oil tankers being seized, it seems U.S. warships simply cannot reopen the strategic passage using brute force. I mean, they tried last night and reportedly at least one U.S. destroyer suffered from a massive UV-10 sunburn. And just to troll the Americans, the Iranians boarded and seized an oil tanker. All this raises the question, can the United States actually break through Iran's blockade of the Strait of Hormuz? Mind you, all this mess is just to get to the situation antebellum before the war started. In this video, we're going to break down exactly why the U.S. hasn't been able to force the strait open, what Iran is actually using to hold it shut, and what it would realistically take. Sunburn. እጂ ብሓፈሻ እንታይ እዮም ዝብሉ ዘለዉ ኣብ ኩሉ ክረአ ከሎ እቲ ኩናት እቲ እንታይ ንኽርኢ የምፅአኩም ኣሜሪካ ገንዘብ ከም ዘይብላ ወይ እውን ኢራን ዓቕሚ ከም ዘይብላ
መራሕታ ፋሕፋሕትይዎም ከም ዘሎ ውህደት ጎዲልዎም ከም ዘሎ እንዲዮም ዝነግሩ ዘለዉ ግዳ ሓቂ ግን እንታይ እዮም ዝብሉ ዘለዉ ኢራን ደጋጊማ ንኣሜሪካ ደረጃ ተፍልጣላ ዓቕማ ተፍልጣላ ዓቕማ ድማ ኣዝዩ ሓያል ከም ዘይኮነ ተርእያ ኣላ ስለዚ እንታይ ዘርእየካ ኢራን ካብ ትፅቢት ናይ ኣሜሪካ ወፃኢ ኮይኖም ከም ዘለዉ እቲ መልሲ ድማ ናይ ኢንተርነት ፀገም ወይ ገለ ኣጋጢሞም ዘይኮነ ካብኣቶም ስለ ዝሓየሉ ነቲ ኩነታት ነቲ ጣውላ ዶናልድ ትራምፕ ዝሓቶም ዘሎ ክምልሱሉ ይደልዩን እዮም ዘለዉ ሓደ ግዜ ከምዚ ኣይንዘራረብን ኢና ካብ ምባል እንታይ ክትብል ኣለካ ትድንጉይ ስቕ ትብል እሞ እቲ ካልእ ሰብ ናቱ መደምደምታ ክወስድ ይኽእል ስለዚ ኩሉ እዚ ንሪኦ ዘለና ኣዝዩ ኣገራሚ ኩነታት እዩ ግን ማሚን ዘገርም ኩነታት ኢና ንርኢ ዘለና እቲ ምግራምና ግን ክቕፅል እዩ በዚ መንገዲ ክቕፅል ጥራይ ምዃኑ ኢና ንርኢ ዘለና ናው እንታይ ክንብል ኢና ምፂና እቶም ኢራናውያን እንታይ ክገብሩ ይፍትኑ ኣለዉ ነቲ ዶናልድ ትራምፕ ብሰንኪ እቲ ፀገም ኣጋጢሙ ዘሎ ፀቕጢ ናይቲ ቁጠባ ፀቕጢ ናይቲ ዓለም ኩነታት ናይ ነዳዲ ከምኡ ድማ ፕሬሸር ኣብ ዝተፈላለየ ነገራት ዘጋጥም ዘሎ ከምኡ ድማ እቲ ካብ ግዜ ናብ ግዜ እቲ ምርጫ እናቐረበ ስለ ዝኸዩ ዘሎ ዶናልድ ትራምፕ ናይ ግድን እዩ ፕላን ክገብር ዕለት 14 ወርሒ 5 ናብ ቻይና ክኸይድ እዩ ምስ ቻይና ዘለዎ ኣገዳሲ ዝርርብ ድማ ጉዳይ ናይ ኢራን ከይፈትሑ እንተፀኒሑ ሌቨሬጅ የብሉን ምክንያቱ እቲ ጉዳይ እቲ ኢራናውያን ቻይናውያን ውፅቂቶም ከብልዎ ስለ ዝኽእሉ ነዚያ ጉዳይ እዚኣ መዕለበ ገይርላ ንቻይና ክኸይድ እዩ ዝደሊ ዘሎ ኣብ ካልእ ጉዳያት ክዛረብ እንተኾነ ካብዛ ጉዳይ እዚኣ ክወፃእ ይክእልኒ ዘሎ ኢራናውያን ድማ ፅቡቅ ገይሮም ፈሊጦም ኣለዉ ልዕሊ ኩሉ መራሒ ናይ ሚኒስትሪ ጉዳያት ወፃኢ ናይ ኢራን ቻይና እዩ ዘሎ ስለዚ ኣብ ቻይና ቀኒዩ እንታይ ክገብሩ ከም ዘለዉ ይማኸሩ ኣለዉ እዮም ንዶናልድ ትራምፕ በቃ ቀርቂሮም በልብልዎ ኣለዉ እያ ትበሃል እታ ዘረባ በትን ረኺቦም በልብልዎ ኣለዉ ኣማራፂ የብሉን the worst of all እቲ ዝኸፈ እዚ እጂ ትሪእዎ ኣለኹም እቲ ሚድያ ናይ ኣሜሪካ ድማ ብጭብጥ እናገበረ ነቲ ዶናልድ ትራምፕ ርእሱ ክሕምሞ ደልዩ ኣሎ ርእሱ እዮም ዝሃርምዎ ዘለዉ listen to this one now Iranian forces have been embroiled in what's being described as a limited exchange of fire in the Strait of Hormuz. President Trump has described the U.S. naval blockade as a wall of steel. He told reporters that the Iranian military is, quote, decimated, adding that their ability to strike back has been all but wiped out. But an exclusive new report from the Washington Post paints a much more bleak picture for the U.S. According to confidential CIA assessments delivered to the White House, the president's optimism may be clashing with the reality on the ground. They note, quote, Iran retains about 75% of its pre-war inventories of mobile launchers and about 70% of its pre-war stockpiles of missiles. እዚ ሓበሬታ እዚ ካብ ስለያ ናይ ኣሜሪካ ዝወፀ እዩ እንታይ እዮም ዝብሉ ዘለዉ ኢራን ዓቕምናታ ብሰፊሕ ደረጃ ተዳልዩ ከም ዘሎን ከም ዘይወደቐን እንታይ ይብልዎ ኣለዉ መርዲ እዚ ንዶናልድ ትራምፕ ክቕበሎ ይከኣልን እንድዩ ግን መርዲ እዩ እዚ ዶናልድ ትራምፕ ናቱ ጭፍራን እንታይ ይብሉ ነይሮም 900 ኣፅዋር ናይ ኢራን ወዲእና ኢና ላውንቸርስ ናታ ኣጥፊና ኢና ወላ ሓንቲ የብላን እጂ በቃ ሜይቢ ብእምኒ እዮም ክዋግኡና ዝኽእሉ በትርን እምንን ሒዞም እዮም ክዋግኡና ዝኽእሉ ይብሉ ነይሮም እጂ እዚ ዘረባ እዚ ብተደጋጋሚ እቲ ሚኒስትር ምክልኻል ናቶም እቲ ሚድያ ናቶም ደጊሙ እንታይ ገይርዎ እቲ ህዝቢ ከምዚ ኣምነ ገይርዎ እንተዋሕደ ሕጂ እንታይ ደኣ ሕጂ እቲ ኩነታት ዝተባህለ እቲ ስለያ ናይ ኣሜሪካ ብረቂቕ ዝፈልጦ ሓበሬታ 75 ሚታዊት ናይቲ ፕሪዎር ኢንቨንቶሪስ ኩሉ ናይ ኣፅዋራቶም ዝነበረ 75 ሚታዊት ከምዘይተተንከፈ ብፍላይ እቲ ላውንቸርስ ማለት እቲ መተኮሲ ኣገዳሲ እዩ ሚሳይላት ክህልወካ ኽእል እቲ መተኮሲ እንተዘየለ ክትጥቀመሉ ትኽእልኒ ኢኻ ስለዚ እቲ መተኮሲ 75% ኣሎ እቲ ሚሳይላት ናቶም ድማ 70 ሚታዊት ኣሎ ንሳቶም 70 ሚታዊት ኢሎም ኢራን ድማ መልሲ ወሲኾምሉ ነዚ 120% ኮይኑ ዘሎ ኢሎም ምክንያቱ ኣብ ግዜ ኩናት ይኹን ሕጂ ነፍሪ ስለ ዘለና ወሲኽናሉ ኢና ብሕጂ ትገብርዎ ካልኩሌሽን it's gonna be worse for you ተዝኸፍዐ ይክኸውን ትዝገደደ ይክኸውን ይብሎም ኣለዉ መርዲ ኣብ ርእሲ መርድእ ስለ ክውስኽ ዘለዎ እቲ ጉዳይ ኣሚን ከመይ ጌርና ኢና ነዚ ጉዳይ እዚ ክንገልፀሎም ከመን የደንግፁና እንዲዮም ዘለዉ ግን ዝበሃልካ የለን እንታይ ከርእየኩም ደልየ መስለኩም let me show you one thing I had this article ኣበላ መሲልኩም give me a second ኣብቲ ዘለዎም ኣፅዋር ሕጂ ድማ ይውስኾም ከም ዘሎ ድማ ሓድሽ ሓበሬታ ወፂሎ listen to this one
attention remains fixed on the Strait of Hormuz, American intelligence officials now say a far quieter and potentially far more effective supply route is helping Iran rebuild for the next round. And it is not running through the Gulf. It is running across the Caspian Sea. According to a new report by the New York Times, U.S. officials believe Russia is related cargo to Iran via Caspian Sea maritime routes, turning the massive inland waterway into a strategic logistics corridor beyond Western reach. The officials, speaking anonymously, እንታዮም ዝብሉ ዘለው ፑቲን ንኢራን በቲ ካስፒያን ሲ ዝበሃል ኣገደስቲ ኣጽዋራትን ከምኡ ድማ ቴክኖሎጂን ይሕግዛ ከም ዘሎ ስለያዊ መርበብ ናይ ኣሜሪካ ሓቢሩ ስለያዊ መርበብ ናይ ኣሜሪካ ኢራን ኣጽዋራታ ከምቲ ዝበሃል ዘሎ ዘይኮነ ዝኣክል ኣጽዋር ከም ዘለዋ ክነግር ድሕሪ ምቕናይ ተወሳኺ ራሽያ በቲ ናይ ወሽመጥ ሕርሙዝ ዘይኮነ ብላዕሊ ካስፒያን ሲ ዝበሃል ኣሎ ንኢራንን ንራሽያን ዘራኽብ ባሕሪ ብኡ ጌራ ብመራኽብ ጌራ ኣጽዋር ትህባ ከም ዘላ ኣረጋጊጾም እዚ ድማ እንታይ ዘርኢ ኣገይን ብተደጋጋሚ ኢራን ደገፍ ትረክብ ከም ዘላ ቻይና እውን ብዝተፈላለየ መንገዲ ተበላሒታ ኣጽዋር ናብ ኢራን ክትእቱ ትደልላ እዩ ዝበሃል ዘሎ እንታይ ዘርእየካ እዚ መጀመርያ ፑቲን ብዝከኣሎ ንኢራን ክሕግዛ ግዴታ ኣለዎ መሻርክቱ ስለ ዝኾነት ኣይኮነትን እንታይ ዳ ዓወት ናይ ኢራን ንራሻ ብኩሉ መንገዲ ዝዕውታ ዘሎ ኢራን ትገብሮ ዘላ ንፑቲን ምሉእ ለይቲ ሰለብሬት ሻምፔን እናሰተየ ክሓድር ዝገብሮ ዘሎ እዮም ዝብሉ ዘለዉ ሓደ ንኣሜሪካ ሙሉእ ኣተኩሮናታ ምስ እስራኤላ ኣብ ኢራን ከም ዘተኩሩ ገይርዎም ኣሎ ዩክሬን ከም ትርሳዕ ገይርዎም ኣሎ ሓደ ካልኣይ ኣሜሪካ ዝገጀፈ ወታደራዊ ኣጽዋራት ናታ ኣብቲ ከባቢ ከም ትቕርበ ገይርዋ ኣሎ ስለዚ ኣቴንሽን ናይ ኣሜሪካ ናብ ኢራን ጥራይ ከይድሎ እቲ ሳልሳይ ትቐንዲ ኣገዳሲ ቁፅሪ ሓደ እውን ክንብሎ ንኽእል ነዳዲ ፀገም ኣብ ዓለም ኣጋጢሙ ስለ ዘሎ እገዳ ኣብ ልዕሊ ራሽያ ዝነበረ ኣብ ልዕሊ ነዳዲ ናይ ራሽያ ዝነበረ ተላዒሉ ጥራይ ደይኮነ ራሽያ ብ40 ቅርሺ ብ35 ቅርሺ ዝሸጥዎ ዝነበሩ ዝገዝኦ ድማ ዘይነበረ ካብ እገዳ ፍርዩ ሎሚ ብ$120-130 ዶላር ንበርሚል ይሸጡሎ ኣሚን ንኢራን ተንበርኪኾም እዮም ክሰዱላ ዘለዎም ራሽያውያን ኢራን ዝገበረትሎም ንራሽያ ካላርስቲ ስለዚ ፑቲን ንኢራን ምዕጣቕ ማለት ወላ ሓንቲ ሓሳብ ዘድለ ይኮነን It's just a logical consequence ናይቲ ኩነታት ማለት እዩ so ተደጋጋሚ ዝበሃል ዘሎ እዩ ኪኖቲ ናይ ሳተላይት ሓበሬታ ይባሎ ዶ ከምዚ ይባሎ ዶ ሓሊፉ ሕጂ ድማ ዘድሊ ቴክኖሎጂታት ብፍላይ ሻሂድ ድሮን ዝበሃል ናይ ኢራን እንዲዩ ግን ፑቲን ምስ ዘለዎ ቴክኖሎጂ ነቲ ድሮንቲ ኣመና ብርቱዕ ከም ዝኸውን ገይርዎ እዩ ስለዚ ነቲ ቴክኖሎጂ ተመሊሱ ይሂቦም ኣሎ ይበሃል ኣሎ ነቲ ቺፕስ ይሂቦም ኣሎ እቲ ቺፕስ ድማ ካብ ቻይና እዩ ዝመፆ ንሱ እውን ዱዋል ፋንክሽን ተባሂሉ ይመፆ ስለዚ ናብ ኢራን ስለ ዘይመፅእ ብራሻ ገይሩ ይመፆም ኣሎ ማለት እዩ ስለዚ ከም ንሪኦ ዘለና ሚሳይላቶምን ከምኡ ድማ ድሮናት ናቶም መሊሱ ሓያልን ብርቱዕን ከም ዝኸውን ይገብርዎ ኣለዉ እዩ ዝበሃል ዘሎ ጋይን ናይትሜር ነቶም ፀላእቲ ናይ ራሻ ናይ ኢራን ማለት እዩ ኣዝዩ ከቢድ ኩነታት ይኸውን ማለት እዩ እዚ ድማ ሓደ ወታደራዊ ዓቕሚ ናይ ኢራን ካልኣይ ድማ ሞራላዊ ዓቕሚ ናይ ኢራን መሊሱ እዩ ዝሕይል ስለምንታይ ንክትምክት ኣብ ጎንኻ እውን ዝሕግዘካ ኣካል ክህሉ ክኽእል ኣለዎ ኩሉ እዚ ንሪኦ ዘለና ድማ እንታይ ዘርእየካ እቲ ኩናት ንዶናልድ ትራምፕ ሸለል ክጋብዝዎ ኢራን ካብ ዜሮ ተበጊሶም ኣይኮኑ ቢካዝ ደይ ኖው እቲ ኩነታት ንዓታቶም ብዝምችእ መንገዲ ይኸይድ ከም ዘሎ ትርድይዎም ስለ ዘሎ they don't need to bow ክሰግድሉ ወይ እውን ድሌታቱ ከማልኡሉ ወይ እውን ካልእ ሓለፋ ክገብርሉ ድሌት የብሎምን and America already ብሕማቕ ከም ዝተሰዓሩ ስምዕዎም ኣብዚ with yet another phony report from Axios' Barak Ravid and ended with more uncertainty and embarrassment for the American people. I'm not joking, it just will not end. And if there's really any question about how badly the United States has lost this war so far, well, here's Secretary of State Marco Rubio making it abundantly clear. ሚድያ ናይ ኣሜሪካ ትብል ኣለኻ ናይ ኢራን ቲፌዞ ዲ ወላ ናይ ኣሜሪካ ቲፌዞ ክትብል ኣሸጋሪ እዩ ንዶናልድ ትራምፕ ብፅጋቡ ብዕንደርኡ ብፍላይ እዚኣ ትሪእዋ ዘለኹም ንከባቢ 10 ዓመት ብውሕዱ ናብ ኢራን ኩናት ኣይዋፃናን ኣየድልየናን እዩ ንረብሓና ኣይኮነን ነተንያሁ ዝገብሮ ዘሎ ግደፉ ኣየድልየናን እዚ ኩናት ዝግደፉ እናበለት ትዛረብን ትጉስጉስን ዝነበረት እያ ዶናልድ ትራምፕ ብፅጋቡ ስለ ዝኸደ ፅቡቕ ኮንካ እዮም ዝብልዎ ዘሎ ወየዳቲ ሰራዊትና ተሓስዩ ህዝብና ይጉዳእ ኣሎ ቁጠባና ይጉዳእ ስለ ዘለና ሓዝና ኣለና እምበር ዶናልድ ትራምፕ ካብዚ ዝኸፍእ ውርደቱ እንተወረደካ ፀገም የብልናን ይብሎ ኣሎ ሕጂ ድማ ክንድምንታይ ከም ዝተዋረደት ኣሜሪካ ክንድምንታይ ከም ዝተሰዓረት ከፍልጠኩም ትብለና ኣላ እስከ ስምዕዋ እንታይ እቲ ውርደት ኡፕስ
Our preference is for these straits to be opened to the way they're supposed to be opened, back to the way it was. Anyone can use it, no mines in the water, nobody paying tolls. Well, okay, all right. Well, there it is. The goal originally went from, pursuing the IRGC's complete surrender to asking if we could pretty please get back to where we were before we illegally attacked Iran. Luckily, we have, genius war strategists like Ben Shapiro to advise the እንታይ ስከትብላ ኣላ እቲ ሚኒስትር ጉዳያት ወፃኢ ናይ ኣሜሪካ እንታይ ኢሉ ንሕና ንመርፁ ኣብዚ እዋን እዚ ድሌትና እንታይ ኢሉ እቲ ወሽመጥ ሕርሙዝ ተኸፊቱ ፈንጂ የብሉ ነፋሪት የብሉ ድሮናት የብሉ ገለ የሉ ቁፅፅር የብሉ ንግዲ ፍለው ክገብር እዚያ እታ ድሌትና ዘላ ይብላ ኣሎ እንታይ ኸይላቶሳ ግርም እባ እዚ ኩሉ ዕንደራ ጌርካ ከይድካ ኩናትን ዕግርግርን ጌርካሲ ኩናት ከይገበርካ ከላ ኣብ ዝነበረ ኩነታት መለሱልና ኢልካ ክትልምን ጀሚርካ ኢላ ኩናን እንተደይ ትገብር እኮ ወሽመጥ ሕርሙዝ ተዓፂ ይፈልጥኒ ነይሩ ፈንጂ ነበሮ ኣላጅን ዕፍሪታ ነበሮ ሰላም ነይሩ መሬት ንስኻ ብፅጋብካ ከይድካ ዝፈጠርካዮ ሽግር ሕጂ ድማ ስርዓት ክቕይር እየ ዶ ክማረኹ ኣለዎም ዶ ሚሳይላቶም ክድምሰስ ኣለዎ ዶ ገለ ገዲፍኩም ሕጂ ሕሉፍ ሓሊፍኩም ወሽመጥ ሕርሙዝ ክፈቱና ኢልኩም ክትልምኑ ጀሚርኩም ውርደትኩም ካብ ዝኸፍ ውርደት ኣይረኣናን እዩ ውርደት እዩ እዚ ሓቂኻ ውርደት እዩ ኣብ መወዳእታ እዚ እቲ ተበፅሒ ዘሎ ብዛዕባ ረጂም ቼንጅ ኣብ ኢራን ዘሎ ፈርጌት ረሲዖም ምስ የለን ኣብቲ ፕላን ሎሚ ዘላ ሕቶ ከመይ ጌርካ ነታ ወሽመጥ ሕርሙዝ ተኸፍታ እዩ ዘሎ ወሽመጥ ሕርሙዝ ብሓይሎም ካብ ክኸፍትዎ ከም ዘይክእሉ ርዮም ኣለዉ እንታይ ዳ ብልመና ብዲፕሎማሲ እዮም ዝብሉ ዘለዉ ስለዚ ኣብዚ መወዳእታ እቲ ግዜና ነውሐ ምስ ከደ ኢራን ብዘሕፍር መንገዲ ኣብ ጣውላ እውን ከተዋርዶም እዩ ዝበሃል ዘሎ ምክንያቱ ብወታደራዊ ዓቕሚ ዝኾነ ክትገብር ተዘይክኢልካ ኣብ ጣውላ ፅቡቕ ነገር ኣይትፀብዕን ኣሜሪካ ብክልቲኡ ሸነኽ ብዴሞክራትስ ብሪፓብሊካን ሓደ ነገር መረዳት ኣለዎም ዛዕባ ኢራን they are a very tough negotiators እዮም ዝብሉ ኣዝዮም ሓያላት ተዛተይቲ እዮም ተማጎትዮም ወይ ከዓ ኣብ ጣውላ ክትዕወተሎም ኣይትኽእልኻ መራ ሓያላት እዮም ስለዚ ኣብ ባይታ ሓይሊ እንተለካ ፈራሪካ ክትእትዎም ትኽእል እምበር ኣብ ባይታ እንድሕሪ ሓያላት ኮይኖም ኣብ ጣውላ እሞ ብቐደሞም ሓያላት እዮም ዝብሉ ስለዚ እዚ ንሪኦ ዘለና ውርደት ናይ እንዳ ዶናልድ ትራምፕ መወዳእታ እዩ ዘይብሉ ግን ንሓትሕትካ እዞም እቲ ካልእ ድማ እቲ ሊበራል ሚድያ ድማ ቤላ ገይሩ እዩ ዝጭፍጭፎም ዘሎ እቲ ምጭፍጫፍ ድማ ይቕፅል ኣሎ እዞም ሕጂ እቶም ናይ ዶናልድ ትራምፕ ብፍላይ እቶም ናይ እስራኤል ቲፌዞ ኣብ ኣሜሪካ ዘለዉ ሓዳሽ ዘረባ ዘይኮነት ግን ኣመናብርቲኦም ዝግዝግሱላ ዘለዉ ንስማ Trump administration on what he describes as the easiest move for the US to make right now. What Iran is mostly worried about at this point is that the United States permanently degrades its capacity for economic recovery. The easiest move for the United States to make right now would be to just blow up Kharg Island. Kharg Island, you could do an amphibious operation there. It's a lot riskier. Or you could just blow it up. And that means that Iran has no refinery capacity. And that means their economy is basically sunk for the foreseeable future, which means the regime has no money to pay its own people. ሕጂ እዚ ትሪእዎ ዘሎም ቤን ሸፒሮ እዩ ዝበሃል ሓደ ካብቶም ኣሜሪካዊ እዩ ግን ካብ ኣሜሪካ ናይ እስራኤል ኩነታት ቀዳምነት ዝስማዓኒ ይብል መበቆሉ እስራኤላዊ እዩ አይሁዳዊ እዩ ግን ኣሜሪካዊ ካብ ኣሜሪካ ዝቕመጥ እዩ ዓብ ሚድያ ነይርዎ ኣብዚ ሕጂ ግን ደንቆልቆል ዘሎ እዩ እንታይ ዝብል ዘሎ ኣሜሪካ ሓንቲ ምርጫ ኣላቶም እታ ምርጫ ድማ ነቲ ካግ ኣይላንድ ዝበሃል እቲ ዝዓበየ መፃረይ ናይ ነዳዲ ናይ ኢራን ትቐንዲ መፃረይ ናይ ነዳዲ ናይ ኢራን መትነይ ወይ እውን እቲ ቀንዲ ህይወት ናይ ኢራን ዝበሃል ብቁጠባ ማለት እዩ ንዑ ሓመድ ክንገብሮ ኣለና ይብላ ኣሎ እዚ እንድሕር ደምሲስና ኢራን ከም ሃገር ክትቅፅል ኣይትኽእልን እያ እዩ ዝብል ዘሎ ብሪልየንት ሓሳብ እዩ ዝመስል እዚ ነዚያ እንድሕር ገይሮም መጀመርያ እስራኤላውያን እንታይ ዕላሞም ትፈልጡ ዶ ቁጠባ ናይ ዓለም ይደምሰስ we don't care ንሕና ጥራይ ኣጀንዳና ይኹን እምበር ቁጠባ ናይ ኤውሮጳ ናይ ጃፓን ናይ ኣሜሪካ ናይ ኣፍሪካ ኩሉ ይደምሰስ ኣይግድሰናን እዩ ስለምንታይ እዚ ቦታ እዚ ነዳዲ ንዓለም ዘድሊ ካልኣይ እንታይ ይብላ ኣሎ መሲልኩም እታ ገይን ንፅርት እያ ኣሜሪካ ብዘለዋ ኣፅዋር ነቲ ካግ ኣይላንድ ትደምስሶ ሽዑ ኢራን ዝገበረት ትግበር እዩ ዝብል ዘሎ እንታይ ክትገብር እያ ኢራን ናይ ስዑድያ ነዳዲ ናይ ኢማራት ናይ ነዳዲ ራስ ልፋን ዝበሃል ናይ ቀጠር ናይ ኩዌት ናይ ባሕሬን ናይ ኩላቶም ሓመድ ክትገብሮ ከም ትኽእል ይፈልጡ እዮም እሱ ጥራይ ኣይኮነን እንድሕሪ ሂወቶም ብሂወቶም መፂኻዮም ናይ ማይ ቦቶኦም ክትድምስሶ እያ ኤቭሪቲንግ ክትድምስሶ እያ ብተን ሃገራት ዓረብ እስራኤል ግን እንታይ ደልዩ ከምኦም ዝደልዩ that's the plan ተን ሃገራት ዓረብ ክድምሰሳ እየን ዝደልያ ሓደ ስዑድያዊ ኣገዳሲ ኣርቲክል ፅሒፍ ኣሎ ካልእ ዝቕፅል ኣይሰራሕናያን ኣለና ኣብ ዝቕፅል ክበክብ እየ ዕላማ ናታ እስራኤል ኤግዛክትሊ እዛ እዚ ዝብላ ዘሎ እሳያታ ዕላማ ኢሉ ፅሒፍዎ ኣሎ ዕላማ ናቶም እንታይ ኢሉ ከይዶም እንታይ ክገብሩ እዮም ዝደልዩ ዘለዉ ኢሉ
ንዓና ጎል ክእትውና እዮም ዝደልዩ ዘለዉ ንዓና ሽግር ክፈጥሩና ንሕና ክንዋረድ ቁጠባና ንክርመስ ኩሉ ሽግርና ኩሉ ነገርና ክድምሰስ እዮም ዝደልዩ ዘለዉ ካልእ ፕላን የብሎምን እዚኣቶም ፕላን ናቶም ከመይ ጌርካ ንዓና ትድምስስ እዩ ስለዚ ንሳቶም ንስዑድያ ንኢራን ኣብ ኣገዳሲ ቦታ ይሃርምዋ ኢራን ድማ ነቲ ነገር ነጊራ እያ ዘላ ኣቐዲማ ቅድሚ ኩናት ምጅማር ነጊራ ለንቀነ ድማ ነፂራ ነጊራ ስእሊ ሰይዳትሎም ኮኦርዲኔት ሰይዳትሎም ነዳድናትና እንተ ተንኪፉ 4 ዕፅፍናቱ ግብረ መልሲ ክንብ ኢና ኢሎም ሓንቲ ዒላን ተራሪንኩም 4 ወይ 5 ክንሃርም ኢና ስለዚ እዚ ንጹር ክኾነኩም ክኽእል እንታይ ከም ንገብር ድማ ፈሊጥኩም ኣለኹም እንታይ ከም ንገብር ምስጢር ከይኮነኩም በይዛት ናይ ኣሜሪካ ሑፃ ቀይርና ኢና እቲ ናይ ነዳዲ ቦታኹም ካብዚ በይዛት ናይ ኣሜሪካ ዝሕይል ዲፈንስ ተለዎ ክንረአ ኢና ትማሊ ነቲ ፉጀራ ዝበሃል ናይ ኢማራት ከመይ ጌራ ወሊዓቶ ነታ ዓይኒ ናታ ታንኮ ተሪፋታ ዝነበረት ነዳዲ መውፅእ ናይ ኢማራት ከመይ ጌራ ወሊዓቶ ርኢና ኢና ስለዚ ምናልባት ረሲዕኩም እንተለዎም ከነዘኻኽረኩም ኢና እዮም ዝብልዎም ዘለዉ ሰው እዚ ጉዳይ እዚ ንጹር እዩ እንድሕር ጌርኩማ ቲት ፎር ታት ትብልዎ ተተንኪፍኩም ዝገደደ ክመፀኩም እዩ ግን እዚ ናይ እስራኤል ደጋፍ እንታይ ዝብል ዘሎ ብዘየገድስ ሮም ጥራይ እንተተሃሪማ ደይ ዓረብየን ክረማ ንዓና ግን ዘገድሰና ኣይኮነን እንተተሃሪሙ ደይ ናይ ኣሜሪካ በይዚ ክረም ፀገም የለን እስራኤል ሱፐር ፓወር ክትከውን ኣሜሪካ ካብዚ ቦታ እዚ ክትግለፍ ኣለዋ እቲ ፕላን ሶ ደ ፕላን ኢዝ ላይክ ኣብ መወዳእታ እስራኤል ሱፐር ፓወር ክትከውን ድሕሪ ኮይንካ እተን ሃገራት ክደኽያ ኣለዎን ኣሜሪካ በይዛታ ተወቂዑ ክወፅእ ክኽእል ኣሎ እንዳን ነቲ ቦታ ድማ እስራኤል ሱፐር ፓወር ኮይና ዶሚኔት ትገብሮ ከም ድሌታ ትምዝምዝ ገባሪትን ሓዳጊትን ትኸውን ወል ኢራን ነዚ ጉዳይ እዚ ከተፍቅደሎም ኣይትኽእልንያ ዝከኣለ ድማ ክትገብር እያ ዘገርም ኩነታት እዮም ትሪኡ ዘሎ ላይክ ናይ ብሓቂ ዘገርም ታሪካዊ ፍጻሜ ኣብ ቅድሚ ዓይንናን እናረኣናዮ ዝፍፀም ዘሎ እዩ ንቐፅል እቲ ዝብሎ ዘሎ ክኸውን ከም ዘይክእል ፍሉጥ እዩ According to a U.S. official who said that there's evidence that the regime has been able to recover and reopen almost all of its underground storage facilities, repair some damaged missiles, and even assemble some new missiles that were nearly complete when the war began. So let's again compare that to the president's own remarks in the Oval Office on Wednesday. He claimed that Iran has only, quote, 18 or 19% of its missiles left. That's a staggering disconnect, and the CIA isn't just worried about Iran's stockpile, because while the president calls this a wall of steel, the reality is that our military stockpile, may be running lower than most realize. According to an analysis released by the Center for Strategic and International Studies, which provided the first comprehensive non-classified look at the burn rate of Operation Epic Fury, America's munitions clock is ticking. It says 45% of U.S. precision strike missiles. እንታይ ስከይብል ኣሎ ኣሜሪካ ብኣፎምን ብመላሓሶምን እና ንሰምዖ ዘለና እዚ ንኸይጋነን ማለት ኣብ ጥቕሚ እንታይ ኢልኩም ናይ ኢራን ወታደራዊ ዓቕሚ ናታ ኣፅዋራት ናታ ሚሳይላታ ካብ 70 ንላዕሊ 70% ልዕልዩን ከም ዘሎ ክነግር ከሎ ብግምጣሉ ኣሜሪካ ኣብቲ ኤፒክ ፊሪ ኢሎም ዝጀመርዎ ኩናት ኣፅዋራታን መኻዚነናታን በረውረው ክብል ጀሚሩ ከም ዘሎ እዩ ዝነግር ዘሎ ፅፁይ ዝኾነ መፅናዕቲ ኣብ ኣሜሪካ ዝተኻየደ ኣሜሪካ ክንምንታይ እቶም ኣገደስቲ ሚሳይላት ናታ ከምኡውን ፕሪሲሽን ስትራይክስ ንፁር ዝኾነ መጥቃዕቲ ክገብሩ ዝኽእሉ ሚሳይላት ብ45% ከም ዘጥፈአቶ ከም ዝተጠቀመትሉ 45% ናይቲ መኻዚኖ ናታ ኣቃፂላታ ብኢራን ማለት እዩ 50% ናይቲ ፔትሪዮትን ታድ ኢንተርሰፕተርስ እዚ ድማ ዝኾነ መጥቃዕቲ ክመፀካ ዝኽእል ዝከላኸሉ እቶም ዓበይቲ ሚሳይላት ናቶም 50 ሚእታዊት ኣብ ኩናት ናይ ኢራን ኣጥፊኣቶ ኣላ ኣብ ኢራን ኣሜሪካ ንቻይና ንራሽያን እያ ክዋጋእ ትብል ኣላ ኣብ ኢራን ጥራይ 50% መኻዚኖ ናታ ዚሮ ኮይኑ ብፍላይ እዚ ጃዝም ዝበሃል ድማ ትቐንዲ ኣንጻር ቻይና ንክዋግኡ ተኮይኖም ዘድልዮም እዩ ስለዚ ክሳብ 100 ሚሳይላት ከም ዝተኮሰት ኣብዚ ኣብ ፌብሩዋሪ ኤሎን ኣብ ወርሒ 2 ጥራይ ዝተኮሰቶ እዮም ዝብሉ ዘለዉ I mean this is crazy man estimated replenishment ነዚ ነገራት ኣጥፊያቶ ዘላ ንኽተማልሶ ድማ ክንደይ የድሊ ይብሉ ካብ 3 ክሳብ 5 ዓመት ስለዚ ቻይናውያን ኣብዘን ዝመፃ ዘለዋ 3 ክሳብ 5 ዓመት ቻይና ኣሜሪካ ዝኾነ ነገር ክትገብር ከም ዘይትኽእል ተረዲዎም ኣሎ ስለዚ ኢራን ትገብረሎም ዘላ ንኢራን ንኣሜሪካ ይኹን ንራሽያ ይኹን ንቻይና ኢራን ትገብረሎም ዘላ ሓለፋ ካልእ ነገር እዩ ንኤርትራ ድማ ኢራን ትገብረልና ዘላ መስዋእቲ ብጃ ኮይናትልና ከም ዘላ ኩሉ ግዜ ኢና ንጠቕሶ ዘለና ኣብዚ ስለዚ እቲ ነገራት ክሳብ ክንደይ ዝተኣሳሰረ ምዃኑ ንክርዳእና ኢለ ዝገብር ዘለኹ እቲ ጉዳይ ድማ እናቐፀለ ይኸይድ ኢራናውያን ሕጂ እውን እንተኾነ ንሳቶም ንጣውላ ይብሉ ኢራን ግን የጠንቅቑ ኣብዚኣ እስኪ ሓንቲ ዘረባ ነይራ ዝብልዋ ከስማዓኩም
Speaker Galibaf and the Foreign Minister Arachi that seem to want to get to that negotiation table in good faith, potentially in Islamabad. But yet you have the IRGC commander right now, Ahmad Vahidi, who has a long history as the first commander of the Quds Force under Mojtaba Khamenei's father, Ali Khamenei, and he is apparently holding out. How do we get a progress in this if he remains holding things up? Yeah, I mean, that's really one of the critical points here, Griff, is that, the እንታይ እስከ ኢልያ ሓተሎ እቲ ተዛታይ ጋሊባፍ ውሃብ ቃል ናይ ፓርላመንትን ተዛታይ ናይዚ ኩነታትን በቲ ሓደ በቲ ካልእ ድማ ናይቲ አይአር ጂሲ ዝበሃል ናይ ወታደራዊ ክንፊ ናይ ኢራን ሓለፍቲ ድማ በቲ ካልእ ነቲ ዘተ ከምዘይካየድን እቲ ምንቅስቃሳት ከምዘይግበርን ይገብሩ ኣለዉ ነዚ ብኸመይ ክንሰግሮ ንኽእል ፀሓንዮስ በዓልኩም ዝፈጠርኩም እንድዩ ሓንቲ ዘረባ ግን ኣላቶም ፅንሕ ኢሎም ዝዛረቡ ከስማዓኩም እየ በዓልካ ዝደፋእካዮ ነገር ተመሊሱ ከተዓሰካ ከሎ ግርም እዩ ዝብል We've got real hardliners that have assumed position and assumed power after we killed basically this first 2 rounds of leaders that we killed early on in this war, February 28th of this year. And, a lot of the hardliners that took over survived the Iran-Iraq war and led forces in the Iran-Iraq war. And we killed hardliners, that we killed moderates, and then the hardliners were left. Is that part of the problem? That is indeed what happened. Sometimes ዝብሉ ዘሎ መሲልኩም ደገርም እኮ እዩ በዚያቶም ፈፂንካ መትሓዚ ይብሎም እዮም ኣብ ኢራን መን ነጊሶም ኣለዉ ኩናት ክጅምር ከሎ ኩሉ ሰብ ተዛረበ እዚ ቀዳመይቲ መዓልቲ ናይቲ ኩናት እንታይ ገይሩ ቀዳመይቲ መዓልቲ ዓሊ ኸመኔ ነቲ ስፕሪም ሊደር ምስ ከባቢ 450 ዝኾኑ ጀነራላት ተቐቲሎሞም ፀኒሖም ናይ ስለያ ሓላፊ ናይ ሴኩሪቲ ሓላፊቲ አሊ ላርጃኒ ዝበሃል ሓደ ካብቶም ዓበይቲ መራሕቲ ናይ ኢራን ኣብዘተ ድማ ኣዝዩ ኣገዳሲ ክኸውን ዝኽእል ሰብ መንከት ኢልዎ እስራኤል እዞም መራሕቲ እዚኦም ይቕተሉ ምህላዎም ፅባሕ ንግሆ ነቶም ጥዑያት መራሕቲ ትቐትል ዘላ እስራኤል ፅባሕ ንግሆ እቶም ዝሓየሉ እቶም ኣኽረብትን እስራኤል ዝፀልዋ ንኣሜሪካ ዝፀልዋ ኣብ ስልጣን ክመፅኦም ፅባሕ ንግሆ ዘረባን ዘተን ተመፂኣ ድማ ዚሮ ክኾኑ እዮም ተባሂሉ ነይሩ Exactly that's what happened. ዘብክዮም ዘሎ ድማ ሲ ናይ በረኻት መንግስታት ካሴት ምጋበዝ ናዮም ዘይሰምዑ ኮይኖም በር ንዓና ዝፀመቕኩዮ ዕረሲ ወሓሚ እምበር ናበይ ድሕርየ ትብል ደርፊ ነይራ ናይ በረኻት መንግስታት ወያነ እንዲልዋ ግን ሕጂ ንብል ኢና ሰላም ስለ ዝኾነ ግን ንዓታቶም እዩ ንኢራን ዝፀመቕኩም ዕረ ሕጂ ክሰምዎ ይኮይንኩም ዘሎ ስለዚ በዓልካ ዝፈጠርካዮ ጉድጓድ በዓልካ ዝቋዓትካዮ ጉድጓድ ንፀላኢ ኢልካ ንስኻ በዓልካ ክትኣትዎ ከለካ ጉድጓድ ንፋሕርያ ከም ዝበሃል ከምዛ ትሪእዋ ዘለኹም ንመራሕቲ ናይ ኢራን በሽካዕላል ዝቐትሉ ዝነበሩ ሎሚ ነቶም መራሕቶም ዝተቐተሉ ኣብ ትሕቲኦም ዝነበሩ መፂኦም ዘለዉ ምስ ኣሜሪካ ክዘራረቡ ይደልዩን እዮም ንኣሜሪካ ሪስፔክት የብሎምን ንኣሜሪካ ኣኽብሮት የብሎም ጥራይ ምስ ኣሜሪካ ምዝራብ ምስ ሰይጣን ምዝራብ እዮም ዝብሉ ግለ ሓቂ ድማ ንሱ እዩ ንዓታቶም ኣብ ሂወቶም ዝረኣዩ ኣሜሪካ ጠላም ኩሉ ግዜ ሕማቕ ትገብሮ እምበር ፅቡቕ ኣይረኣዩ ቀዳማይ ዲሞክራሲያዊ መራሕዮም ዝቐተለት ኣሜሪካ ሰውራ ናቶም ዘበላሸወት ኣሜሪካ እገዳ ዝገበረቶም ንሃገሮም ኩሉ ሕማቕ ትገብሮም ኣሜሪካ እዮም ዝብሉ ሶም ካልእ ነገር ኣይረኣዩ ሳይንቲስትስ ናቶም ክኢላታት ናቶም ቴክኖሎጂ ናቶም ብሙሉእ ዕንወት ትፈጥረሎም ኩሉ ግዜ እስራኤልን ኣሜሪካን እዮም ሶ ፈደም ንሕና ንኣሜሪካ ብዓዳ ከይድና ዝገበርናዮ የብልና መሬታ ይወሰድናያ ነዳድያ ይወሰድናያ ቴክኖሎጂያ ይወሰድናያ ኣብዛ ዓድና መፂኦም ሰላም ክልዮምና ዘለዉ እሶም እዮም ዝብል እምነት ኣሎ ከምዛ ትሪእዋ ዘለኹም ቀስ ብቐስ ሪያሊቲ is hitting really እቲ ኩንነት ናይቲ ዝገብርዎ ዝነበሩ ቀደም ከም ሕሱም ይሓርሞም ከም ዘሎን ከእውዮም ጀሚሩ ከም ዘሎን ኢና ንርኢ ዘለና እቲ ዘገርም ድማ እዚዩ there is no other way ካብዚ ሕጂ ጉዳይ እዚ ናበይ ክኸዱ እዮም እንታይ ክገብሩ እዮም ኣማራፂታት ኣዝዩ ውሑድ እዩ እንተሎ ይኸማ there is no other options ዘሎ ኩነታት እጂ ናብትን ክትብል ኣይትኽእልን ኢኻ ኩላ ነገር ከምዛ ዶናልድ ትራምፕ ያፈጠጥ ኢልካ ምፅባያ ከም ድኾን ኢራን ገለ ነገር ገብሩ ገለ ነገር ቅይሩ ዝብል ዘረባዩ ግን as far as we can see ዝኾነ ነገር ዝቕየር ነገር ወይ እውን ዝልወጥ ነገር ይርአ የለን so it's crazy ከምዛ ዓይነት realization ክንርኢ ምኻልና ዘገርም እዩ I spoke to Maher Saad Boroujerdi. He is an expert on Iran and Middle Eastern power apart. The two sides are right now in their understanding of what a ceasefire actually looks like.
we have the flare-ups, but the ceasefire is still holding because I believe both sides are reluctant to restart, a hot conflict again. So this is where we are. They are bargaining over the terms of whatever agreement that they have to sign eventually. The Iranians have really come to view President Trump as a man who boasts beyond his actual capabilities. So they are not going to end the war on his terms. So basically, I think this is what is frustrating President Trump, and therefore, every once in a while, he comes out and makes a mistake of threatening to wipe out, nuke, Iran, etc., which, frankly, I think unites almost all Iranians against him and makes it difficult for Tehran to try to make any concessions. So, in a way, انتايم زولو زلو دونالد ترامب دما ملحسو قاصر سلازيكل بسنكتي قطار ملحسو نيراناويان ابغون منغستوم دوكم زبلون ابغون حقروم دوكم زبلون مطنتي دونالد ترامب بتدغاغامي كدمسسومي كعنوامي كريومي كفنجرومي نابله ززاربو زلون دفكرو زلون تحديث غبرو زلون እቲ መንግስቲ ኢራን ብፍጹም ሕገት ክገብር ወይ እውን ናብ ጣውላ ንኽመጽ ኣይግደድን እዩ ዘሎ ምክንያቱ መመሊሱ ደገፍ ናይ ህዝቢ ከም ዝረክብ እቲ ህዝቢ ድማ ኣብ ጎኒ ሃገሩ ደው ከም ዝብል ይገብረሎ እዮም ዝብሉ ዘሎ ዶናልድ ትራምፕ ኣብዚ እውን ክነግረኩም እየ ብተደጋጋሚ ዝበፅሕዎ ዘሎ መዕለቢ እቲ ቀንዲ ፀገም ናብዚ ኩናት እዚ ዶናልድ ትራምፕ እዩ ምክንያቱ መልሓሱ ክቋፃፀር ዘይክእል ሰብ ስለ ዝኾነ ብሰንኪ መልሓሱ ለሚሸው እዩ ኣብዚ ኣበርቲዖም ክዛረቡ ከለዉ እቲ ዝዓበየ ፀገም ኣብዚ ጉዳይ እዚ መልሓስ ናይቲ ፕሬዚደንት ምዃኑ ብሰንኪ ሕማቅ መልሓሱ ዝኾነ ነገር ክብፅሕ ከም ዘይክእል ዘሎ Comment by Trump, let's start there, about warning of a big blow. And a lot of people are telling me, and I've had Morandi earlier today saying, Mario, this is him warning of a nuclear attack or hinting that, of a nuclear strike. And I had another guest earlier today from the Grey Zone hinting at the same thing. Trump does say certain things, doesn't always mean you're going to wipe out a civilization. Is this just another one of those examples, or could it indicate that kinetic strikes are seriously still on the table? I think kinetic እንታይ እዩ ዝብሎ ዘሎ ደንቀነ ካብታ ተዛረባ ምኩራዝ ተኽሲ ጠጠው ኢሉ ዳይበለን ምስ በልዎ እቲ ምኩራዝ ናይ ተኽሲ ጠጠው ኢሉ ዳይበለን ዘረባ የድልየኩም እንድሕሪ ጠጠው ኢሉ ግጭፍ ሓዊ ክትርእዩ ኢኹም ሽዑ ውግ ከም ዝጀመረ ክትፈልጡ ኢኹም ኢሎም እዚ ብተደጋጋሚ ኒኩለር ክጥቀም ከም ዝኽእል ዘተንብህ ዘረባ እዩ ትዛረብ ዘሎ እዚ ዓይነት ዘረባ ድማ ከምቲ ክብሎ ፀንሐ ብተደጋጋሚ ንኢራናውያን ሓድነት ኣብ ልዕሊ መንግስቶም ንክገብሩ ሓድነት ኣብ ንሓትሕዶም ክገብሩ ኣብ ጎኒ መንግስቶምን ሃገሮምን ደው ክብሉ ድማ ይገብሮም ኣሎ ምክንያቱ እቲ ሕቶ ነቲ ስርዓት ንምቕያር ዘይኮነ ነቲ ህዝቢ ንምድምሳስ ምዃኑ ነዳዲኦም ንምምንጣል ምዃኑ ነዳዲኦም ንመንጥሎም ንደምስሶ ከምዚ ንግብር ጥራይ ክብሉ ይውዕሉ ስለ ዘሎ እቲ ዕላማ ተረዲዎም ኣሎ ፋሕፋሕ ክእትውሎም ይደሊኹም ዘሎ እቲ ሃገሮም ከጥፍዋ ይደሊኹም ዘሎ ስለዚ ኣብ ዓድና ዘሎ መንግስቲ ምናልባት ድሌታትና የማላልና ንብል ኣለና ግን ሃገርና ግን ሒዝልና ኣሎ እዚኣቶም ግን ነቲ ሃገር ፋሕፋሕ ኣቢሎም ከምዛ ሊብያ ገይሮማ ዘሎ ክገብሩና ካብኡ ዝገደደ እዮም ክገብሩና ንዓና ምክንያቱ ኣብ ልዕልና ዘሎም ፍርህ ካልእ ስለ ዝኾነ ስለዚ ሃገርና ኣሕሊፍና ይንሃብ ዝብል ድምፂ እናዓበየ ይኸይድ ኣሎ ዶናልድ ትራምፕ ድማ ኣንፃር ረብሑ ዝኸይድ መራሒ እዮም ዝብልዎ ዘለዎ ኣንፃር ኩሉ እትሱ ዝደልዮ ቀዳማይ ፀላኢ ናቱ ዶናልድ ትራምፕ በዓል እዩ ሕጂ እቲ ኩናት ናብ ሓደ ወታደራዊ ካብዚ ዘረባን ተሃዲድን ናብ ኬኔቲክ ዝብልዎ እቲ ወታደራዊ ወይ ከዓ ናይ ብረት ውኪናት ክቕየር ዝኽእለሉ ተኽእሎ ክንምንታይ እዩ ንዝብል I think kinetic strikes seriously are on the table, unfortunately. It's not as if it has really helped the US in the past, or Iran for that matter. But I don't think that this was a scenario in which he is currently actively contemplating a nuclear strike. I think he is unfortunately still contemplating all kinds of coercive measures, despite the fact that there is some progress being made in the talks. At least there was prior to the exchange of fire yesterday. Whether that has been wiped out, though that progress has been wiped out or not, I'm not sure of at this point. But I think there's something we also have to keep in mind. I mean, first of all, Trump's message discipline is essentially non-existent at this point. And it's not endemic to him, because if you take a look at how he was messaging things during እንታይ ዝብል ዘሎ መጀመርያ እቲ ዶናልድ ትራምፕ ዝገብሮ ዘሎ ሓደ እቲ ኩናት ናብ ወታደራዊ ጎንፂ ከም ዝቕየር ኣብ ጣውላ ከም ዘሎ ስፍሉጥ እዩ ብርግፅ ኣሜሪካ ሕጂ ደብዳብ ስለ ዝጀመረ ዝቕየር ነገር ክህሉ ይኽእል ኢልና ንብል ኢና ምክንያቱ ከባቢ 38 መዓልታት ደብዲቦም እዮም እንታይ ለውጢ ምፅኡ ንሪኢ ኣለና ዋላ ኢራን እውን ሕጂ ብሓይሊ ከምፅዎ ዝኽእሉ ለውጢ ኣለዎ ክብል ኣይክእልኒ እዩ ዝብል ናይ ኢራን ኤክስፐርት እዩ ቀፂሉ ዶናልድ ትራምፕ ዝዓበየ ፀገም ኮይኑ ዘሎ መልሓስ እዩ
أدب زي بلو ملحس له زلوا ديسبلين زي بلو ملحس له زلوا اتوز قبر زلوا دونالد ترامب كل جزء خمينة براني بلالو هذا قرر من جسمه دونالد ترامب كلام كمينة براني their campaign, where he was obviously under far less stress than he is now as president. He was actually very disciplined. All interviews just kept on saying, I want to make a deal with Iran. I want it to work out. I want them to be successful. I want there to be peace between the countries. My only red line is no nuclear weapons. He never went beyond that message. And even when he was pushed, etc., he did it. That discipline is completely gone now. And every time he comes in front of the camera, he says something that probably is unexpected. Oftentimes he is being baited by the journalists, because this is fantastic for the journalists. Like, they get all the clicks and the views that they want. And some of the things, I think, have been completely unplanned. If you remember in the early stages of the war, he at one point said that Iran's borders may change. I don't think that was a statement that in any way, shape, or form had been even discussed in the White House. And it wasn't as if he said it. Rather, what happened was that a journalist asked him, do you think at the end of this war, Iran's borders will have changed? And he was like, yeah, perhaps they will change. So እንታይ ዝብል ዘሎ ብሓፈሻ ስኩነታት ዶናልድ ትራምፕ ቀንዲ ጸላኢ ናይቲ ክገብሮ ዘሎ ዝርርብን ዘተን ምዃኑ እዩ ዝነግር ዘሎ ብሕፅር ዝበለ ቀደም ኣብቲ እዋን ምርጫ ሪላክስድ ኮይኑ ክዛረብ ከሎ ብዛዕባ ኢራን ኩሉ ግዜ ብሰላም ብዘተ ነቲ ኩነታት ምስ ኢራን ውግእ ከም ዘይደሊ ዕግርግር ክገብር ከም ዘይደሊ ገለ ይዛረብ ነይሩ እዚ ከዓ ጉዳይ ናይ ኢራን ነቲ ናይ ዶናልድ ትራምፕ ዝነበረ ስእሊ ኩናት ኣይፈጥርን እዩ ኣብ ካልእ ኩናት ኣይወዘናን ዝብል እምነት ዘጉልዕ ነይሩ ኣይጋገን ነይሩ ኢሉ ሕጂ ግን ስትረስ ስለ ዘሎ ኣብ ግዜ ጭንቀት ድማ መልሓሱ ክእክብ ዝኽእል ስለ ዘይኮነ ለሉ ኩሉ ድማ ቀፃል ኣብ ቅድሚ ካሜራ ጠጠው ክብል ዝመርፅ መራሒ ስለ ዝኾነ እቶም ጋዜጠኛታት ድማ ቤላ ገይሮም እዮም ዝፃወትሉ ኤግዛክትሊ እቲ ንዓታቶም ነቲ ክሊክ ባይት ንዓታቶም ክረኣየሎም ዝኽእል ኣገደሲ ከምዚ ገጀፍ ትሕቶታት ይድርብይሉ ንሱ ድማ ሸለል ኢልዎ ክሓልፍ ስለ ዘይክእል ይምልሰሎም ወይ እውን ዘረባ ይዛረበሎም እቲ ዝብሎ ዘሎ ዘረባ ፕላን ከመክስሎ ዘለዎ ይኮነን ግን ንኢራናውያን ዓብ ትርጉም ዘለዎ እዩ ብተደጋጋሚ ኢራናውያን ካብዚ ጉዳይ እዚ እንታይ ክመፅኦም ከም ዝኽእል ይርድኦም ኣሎ so the problem is መልሓሱ ኣደብ ስለ ዘይብሉ ዝገብሮ ዘሎ ጉድለትን ጌጋን ብዙሕ ፀገም ይፈጥር ዘሎ ኢሉ እዚ ዶናልድ ትራምፕ ዋላ እውን ንሱ ኣብ ባይታ ንክገብሮ ፕላን ዘይብሉ ንኣብነት ኣብ ገለ ክፋል ኣብ መወዳእታ ናይዚ ኩናት እዚ ዶባት ናይ ኢራን ክቕየር ይኽእል እዩ ካርታ ናይ ኢራን ክቕየር ይኽእል እዩ ኢሉ እዚ ዘረባ እዚ ከምኡ መደብ ኣሜሪካ ኣለዋ ክብል ኣይክእልኒ ኢሉ ግን ከምኡ ኢሎም ስለ ዝሓተትዎ እቶም ጋዜጠኛታት ሜይቢ ገለ ኢሉ መሊሱሎም ንኢራናውያን ድማ እቲ ሃገር ከፍርስያ እዩ ዝብሎም ዘሎ ስለዚ ህዝቢ ኢራን ኣዝዩ ንቁሕ ህዝቢ ለኒ እቲ ዕላማ እዚ እዩ ንስኻ ንዴሞክራሲን ሓድነትን ኢልካ ኢኻ ጀሚርካ እቲ ኩናት ሎሚ ግን እቲ ዕላማኻ ካሊእ እዩ ተደጋጋሚ ድማ ኒኩለር ገይረ ሲቪላይዜሽን ክድምስስ ኢሉ ሕጂ እውን ይደግሞ ኣሎ እዚ ዘረባታት እዚ ኣብ ኢራን ካልእ ትርጉም እዩ ዘለዎ ንከምዚ ዝብል ዘሎ መራሒ እቶም ፖለቲከኛታት ናይ ኢራን ዘተ ንክገብሩ ከቢድ ኢሉ ኣይፍቅዱሎም እዮም እቶም ወታደራውያን ሓለፍቲ ስለዚ ወላ እውን ዘተ ክገብሩ ወላ እውን ክረዳድኡ እንተደለዩ ክረዳዳእ ዝኽእል ሰብ የለን ብሰንክቲ ኣካይዳ ዘሎ ማለት so this is extremely ዘገርም ኩነታት ኢና ንርኢ ዘለና and yeah I mean this is going to be another አገራም ታሪክ ማለት ነው and immediately that's a very good point. Then the statement is, he says that Iran's borders may change, which of course is the dumbest message you want to get out there, unless you want to help the Iranian government, because this played right into the hands of the Iranian government. A day after US strikes onto Iranian tankers in the Gulf of Oman, Iran's Revolutionary Guards have threatened to target US sites in West Asia, and that is if its tankers come under fire by the US forces. The threat comes even as the US awaits Iran's response to its latest negotiating position. In fact, earlier this week, a US fighter jet had fired on and disabled 2 Iranian-flagged tankers for attempting ኢራን ሕጂ ድማ እቲ ኣብ ወታደራዊ ክንፍናቶም እንታይሉ ወታደራዊ መርሕነትናቶም ዝኾነ ይኹን ኣብ ናትና ታንከር ዝግበር መጥቃዕቲ ግብረ መልሲ ናቱ ኣብተን ጎረባብቲ ሃገራት ከመሃልስዎ ከም ዝኽእሉ ኣጠንቂቖም ኣለዉ ስለዚ ዶናልድ ትራምፕ ኣብ ጣውላ ክዘራርብዎ ይደሊ ኣሎ ንሱ ዝገብሮ ዘሎ መጥቃዕቲ ኣብ ልዕሊ መራኸብ ናይ ኢራን ግን ግብረ መልሲ ክህልዎ ምዃኑ ኣጠንቂቖም ኣለዉ ስለዚ ዶናልድ ትራምፕ መልሲ ዘይሰደድሉ ናይቲ እንደራ ዝመልኡ ሕቶታት ናቱ ይዘራረብ ኣሎ ሳቶም ግን ብዛዕባ ናብ ኩናት ምእታው ደጋጊሞም እየጠንቅቑ ኣለዉ እቲ ኩነታት ድማ ናበይ ክኸይድ ከም ዝኽእል እንታይ ክኸውን ከም ዝኽእል ንግዜ ክንገድፎ ኢና ኣዝዩ ኣገራሚ መድረኽ ብክኢላታት ናይ ኢራን ከም ንሰምዖ ዘለና ዓብ ኩናት ከጋጥም ከም ዝኽእል ወይ ዶናልድ ትራምፕ ሓደ ዓብ ኩናት ክፍኑ ከም ዝኽእል ትፅቢት ኣለዎም ምድላዋት ኣለዎም ክኢላታት ናይ ኢራን ዝብልዎ ዘለዉ ኣሜሪካ ኩናት ክገብሩ ምዃኑ ተረዲእና ኣሎ they are going to መጥቃዕቲ ከካይዱ እዮም ዓብ ድዩ ንእሽተይ ድዩ ብኸመይ መንገዲ ብመሬት ድዮም ክገብርዎ ብኸመይ እዮም ክገብርዎ
መጥቃዕቲ ክገብሩ እዮም ሰራዊት ናቶም ኣብ ኩዌት እትዮም ኣለዉ ሰራዊት ናቶም ኣብ ባሕሬን ኣሎ ከምኡውን ኣብ ኢማራት እትዮም ኣለዉ ስለዚ መጥቃዕቲ ክገብሩ ኣይክእሉን እዮም ኢልና ክንድቅስ ኣይንኽእል ኢና ጥራይ እቲ ኩነታት ከም ንሪኦ ዘለና ዝተፈላለየ ምድላዋት ይግበረሉ ከም ዘሎ እዩ ዝንገር እዚ እንታይ ማለት እዩ ኣብ መንጎ እዞም ወገናት ዘሎ ኩነታት ናብ ምርድዳእን ናብ ሓደ መዕለብን ክበፅሕ ዘሎ ተኽእሎ እናፀበበ ይኸይድ ከም ዘሎ እዩ ዝንገር ዘሎ ንቐፅል sparking an exchange of fire. Iran has responded with its forces seizing a Barbados-flagged vessel in the Strait of Hormuz. Tehran is warning that it views the U.S. blockade as a serious threat to peace. از منظر ما محاصره دریایی اقدام نظامی تلقی میشه اقدام نظامی پاسخ نظامی داره. Iran's foreign minister issued a similar statement but left the door open to diplomacy. He wrote on X, every time a diplomatic solution is on the table, the U.S. opts for a reckless military adventure. بحفش እንታይ ዝብል ዘረባ ንሰማ ኣለና ኢራን ወላ እኳ ቦታደራዊ እቲ ኣሜሪካ ዝበሃል ኣይ ቦታደራዊ ገይሩ ኩነታቱ ኣርኢና ኣይ ብሰላም ኢሉ ናብ ሰላማዊ መንገዲ ወሲዱ መንጎ መንጎ ይክፃወት ዝፍትን ዘሎ እዚ መንጎ መንጎ ፀወታ ድማ ደረት ክህልዎ እዮም ዝብሉ ዘሎ ምክንያቱ ኣብ መወዳእታ ንሪኦ ዘለና ንሕና ሰላም ክብል ይፀንሕ እሞ ናብ ሰላም ክትከይድ ናበልካ ድማ ኩናት ይጅምር ስለዚ ብኩናት ተኮይኑ ብኩናት ክምልስ ፀገም የብልና ኩናት ጌርካ ምሳና ተታኮስካ ግን ሰላም ክገብር የልካ ተሽክዖ ምክንያት የብልካ እቲ ሰላም ዝበሃል ዘረባ ናቶም ተደጋጋሚ ብዓይኑ ኩናትን ብመጥቃዕትን ገይሮም ይትክዎ ስለ ዘሎ በዚ መንገዲ በዛ አካይዳ እዚ ክሸክዕ ዝኽእል ነገር የለን እዮም ዝብሉ ዘለዎ ኢራን so it's just another ክብድ ዝበለ ኩነታት ኢና ንርኢ ዘለና ኩነታት ክልቲኦም ወገናት ኣብ ናይ ምፍክካርን ተሃዲድን ደረጃ ስለ ዘለው ካብዚ ሓሊፉ እንታይ ክመፅእ ዝኽእል ንግዜኩም ገጥፈይና ብሓፈሻ ግን እቲ ሚድያ ናይ ኣሜሪካ ብተደጋጋሚ ከም ዝብሎ ዘሎ እቲ ጉዳይ ናብ ኩናት ዝኸይድን ናብ ዝገደደ ክኸይድ ከም ዝኽእልን እቲ ብወገን ኣሜሪካ ዝግበር ዘሎ ድማ እዞም ሰባት እዚኣቶም ፀገም ክፈጥሩልና እምበር መፍትሒ ከምፅኡልና ዝኽእሉ ይመስለና እዩ ዝብል ዘረባ ኢና ንሰምዕ ዘለና again ሓደ ኣብዚ እዋን እዚ እዚኣ መኸስማ in about 70% of its pre-war stockpiles of missiles. Now, hold on a second. In late March, the IDF told us that it destroyed or disabled 70% of Iran's missile launchers. Oh, well. Now we're told it's actually 25%. It's as if most of the targets destroyed were actually decoys. We were also told that Iran reduced its daily missile launchers because it was running out of ammo. Turns out they still have 70% of their pre-war inventory. What kind of scam is this? I mean, that's not all. It's been a month since the rescue of the 2 pilots. What are the names? Why haven't we seen pictures of these 2 heroes? Something is off. It's as if the rescue operation was just a cover-up. If I can be honest, all this just makes me question everything I've heard about history. If we're being lied to right now, with all the proof in our face, imagine all the BS that was written down in the past and that we just take for granted. Anyway, the US needed to find a way to continue the war without continuing the war. Like war with benefits, you know? እንታይ ዝብል ዘሎ ብጣዕሚ ኣገዳሲ ዘረባ ይዛረብ ፀኒሑ ዳርጋ ታሪክ ብኣሜሪካ ዝተፃሕፈ ታሪክ ኩሉ ዳግመ ግምት ምግባር የድልየ ኢሉ ምክንያቱ ኣብ ቅድሚ ዓይንና ዝፍፀም ዘሎ ኣብ ውሽጢ 2 ወርሒ ጥራይሲ ካልእ ታሪክ ነጊሮምና ሕጂ ተሓቂ ግን ኮምፕሊትሊ በንፃር ይኸውን ኣሎ 70 80 90 ወታደራዊ ዓቕሚ ናይ ኢራን ደምሲስና ይክብሉና ፀኒሖም ናይ ኢራን ግን ኩሉ ተዓቕሚ ከም ዘሎ ይነግሩና ኣለዉ ባይ ዘ ወይ ቅድሚ ትዝክሩ እንድሕር ኮንኩ ቅድሚ ሓደ ወርሒ ቢሎምሲ 2 ፓይሎት ናይ ኣሜሪካ ወዲቖም ነቲ ሓደ ቀልጢፎም ኣጥሒኖሞ ነቲ ካልኣይ ድማ ዓብዪ ኦፕሬሽን ገይሮም ኣጥሒኖሞ ዝብል ዘረባ ሰሚዕና ነርና ኣበይ ኣለዉ እዞም ፓይሎታት ብዛዕቦም ዘይዝረብ ወይ እውን ኣብ ቅድሚ ካሜራ ዘይመፁ ወል ስለዚ ኣለዉ እዛ እንታይ ነይሩ ኣብ ኢስፋሃን ዝበሃል ነቲ ኒውክለር ክወስድዎ ዝፈተኑ ስለዘይሰለጠ ሓማኹሽቲ ኮይኖም ፓይሎታት ከጥሕኑ ይኮኑን ከይዶም ነይሮም ክምቅረሎም ሰራዊቶም ንክእቱ ወታደራዊ ዓቕምናቶም ኣብ ባይታ ናይ ኢራን ንክእቱ ዝተጠቀምሉ ታክቲክ እዩ ነይሩ ፓይሎት ኣይወደቆም ዋላ ገለ ይወደቆም ስለዚ እቲ ናይ ፓይሎት ዝበሉ ውድሒኖም እዮም ወፂኦም እዮም ተሃሪሙ ገለብሉና ነይሮም ዘረባ የለን ኣቢሎም ማታ ዘረባ ኣገይን እቲ ገይም ናቶም ከመይ ከም ዝኾነ ንክትፈልጥ ብዛዕባቶም ፓይሎት ናይ ብሓቂ እንተዝኾኑ ነይሩ ሂሮ ቀባብላ ሂሮ ተሓሕዛ ካልእ ነገር ክግበረሎም ሰማዕና የለን ኤቭሪቲንግ ኢዝ ሚስተሪየስሊ ብምስጢር ህልም ሽተማይ ኮይኑ እቲ ጉዳይ እቲ that tells you something ፅዕረት ናይ ኣሜሪካ ከመይ ገይሮም ካብኡ ከም ዝፍትኑ ውርደት ናይ ኣሜሪካ ውጥቀት ናይ ኣሜሪካ ከመይ ገይሮም ሽዑ ኢራን ገይሮም ናዮም
ኒኩለር ናቶም ብስፔሻል ፎርስስ ገይሮም ክወስዱ ፈቲኖም ሑፃ ኮይነ ነፈርቶም ሄሊኮፕተራቶምን ካለ ነፈርቶምን ጧዕዋ ኢሎም ሃዲሞም ከም ዝወፁን ካልኣይ ግዜ ኣብ ባይታ ዝግበር ኩናት ኣብ ኢራን ከም ዘይከኣል ዝተረድኦም እዩ ነይሩ ስለዚ በዛ ሓይሊ ባሕሪ ድማ ሕጂ ፈቲኖም ነይሮም እሱ እውን ኣይሰለጠን እዚ ትሪእዎ ዘለኹም 500 ኪሎ ሜትር ካብቲ ወሽመጥ ሕርሙዝ ርሒቆም እዮም ኬላ ገይሮም ዘለዉ ካብ ዶብ ናይ ኢራን ርሒቆም ካብ ፓኪስታን ጀሚሮም ክሳብ ጫፍ ናይ ዑማን ገይሮም ኣለዉ እዚ እንታይ ዘርእየካ ክንምንታይ ካብ ኢራን ፈሪሆም ከም ዘለዉ ካብ ኢራን ኣፀቢቆም ፈሪሆም ከም ዘለዉ የርእየካ እዚ ዝኩሉ ወታደራዊ ዓቕሚ ኣለና ዶ ሓይሊ ባሕሪ ኣለና ዶ ዝበሃል ክንምንታይ ርሒቁ ሃዲሙ ዕርዲ ገይሩ ከም ዘሎ that tells you everything እንደራ ዓቕሚ ተድህልዎም ነይሩ ኢራን ድማ ሰብ ኣሚታዊት ሓይሊ ባሕሪ ናቶም ደምሲስናዮ ናተስ ኣሚታዊት ድብልዎ ዝነበሩ ሓቂ እንተኮይኑ እንታይ 500 ኪሎ ሜትር ዝህድም ኣለካ ዘይተቐርብ ዘይተኣትዎም ስኸኒ ሓያል ኣፅዋራት ዘለካን ሚሳይላት ዘለካን ስለዚ ኤቭሪቲንግ ብዛዕባ ታሪክ ኣሜሪካ ዝነገረትካ ዳግመ ግምት ግበረሉ ዝብል ዘሎ ኣሜሪካ ኩሉ ግዜ ንፃዕዳ ፀሊም ንሳቶም ተሳዕሩሉ ንሳቶም ከም ዝሰዓሩ ገይሮም ታሪክ ክገብሩልካ ፀገም ዘለዎም ኣይኮኑን ኣብ ታሪክ ምሕጂ ዝተገበረ ስለ ዘይወዓልና ንዛረብን ኢና ሕጂ ግን ኣብ ቅድሚ ዓይንና ዝፍፀም ዘሎ ባዕላቶም ዲስፕሩቭ ዝገብርዎ ዘሎ ነገራት ኢና ንርኢ ዘለና ነዚ ድማ ከማ ኣስተውዒልካ ምርኣይ ኣገዳሲ እዩ ዝብል ዘሎ ኢትስ ጀስት ኢንክሬዲብል ነዚ ነገር እዚ ኣብ ከምዚ ደረጃ ምብፅሑ ድማ ንኩሉ ነገር ኣስተውዒልካ ንኽትሪኦ እዩ ናይ ሎሚ ኣርእስቲ ከምዚ ይመስል ምናልባት ናብቲ ቀንዲ ኩናት ከይኣተዉ ከለዉ ዝገብርዎ ዘሎ ድራማ ይመስል ኣሜሪካ ግን ድራማታታ ዝወደት እያ ትመስል ዝኾነ ነዛ ኣርእስቲ እዚ ኣብዚ ክንውድድ ክንፍትን ኢና ኣብ ካልእ ብካልእ ኣርእስቲ ክሳብ ንራኸብ ወይ እውን ነቲ ናብ ቀርኒ ኣፍሪካን ኣብ ማእከላይ ምብራቕን ዘሎ ኩነታት ብሰፊሕ ክንሪኦ ናብ ካልእ ቪድዮና ንሕጂ ኣብዚ ክውድየ የቐኒየሉ